ናይ ሎሚ መደብና ኣብ ዓዲ ሓውሻ ኣብ ሕርሻ ከተማ ዝነጥፍ ኣብነታዊ ሓረስታይ ኣቶ ምስግና መንግስተኣብ ኢና ሒዝናልኩም ቀሪብና ዘለና። ቅድሚኡ ግን ሓፈሻዊ መብርሂ ክህበና ንክኢላ ኣሕምልትን ፍረታትን ኣቶ ተስፊት ዘካርያስ ኣብ ሚኒስትሪ ሕርሻ ናብ ስቱድዮና ዓዲምናዮ ኣሎና። ሕራይ ኣቶ ተስፊት፣ ሕርሻ ከተማ ክንብል ከለና እንታይ ማለት እዩ? ጥቕሙ እንታይ እዩ? ኣብኡ ኸ እንታይ እንታይ ኢና ክነፍሪ ንኽእል? ሕርሻ ከተማ ክንብል ከለና እንታይ እዩ? ኣብቲ ከተማ ዘሎ ኣብ መንበሪ ገዛ ክኸውን ይኽእል፣ ካብ መንበሪ ገዛ ወፃኢ ዘሎ ከፋቲ ቦታ ተጠቂምካ ዝተፈላለየ ንጥፈታት ናይ ሕርሻ ምክያድ ማለት እዩ። ብኣገዳስነትን ብስፍሓትን ከዓ ክልተ ክንመቕሎ ንኽእል ኢና። እቲ ሓደ እቲ ካብቲ መንበሪ ገዛ ወፃኢ ዘሎ ከፋቲ ቦታ ኣብቲ ከተማ ዘሎ ጀራዲን ብስፍሓቱ ዕብይ ዝበለ ክኸውን ይኽእል እዩ። ክኸውን ከሎ ኣገዳስነቱ ድማ እቲ ኣብቲ ከባቢ ዘሎ ህዝቢ ወይ እቲ ኣብቲ ከባቢ ዘሎ ማሕበረሰብ ብቐጥታ ተጠቃሚ ናይቲ ኣብቲ ከባቢኡ ዝፈረየ ዝተፈላለየ ዓይነት ካብ ውፅኢት እንስሳ ክኸውን ይኽእል ዋላ ውፅኢት ኣትክልቲ ክኸውን ብቐጥታ ተጠቃሚ ክኸውን ኣሎ ማለት እዩ። እቲ ካልኣይ ድማ ብዓንዲ ርእሱ ድማ ፍርያት ናይዚ ኣብዚ ከባቢ ኣብዚ ቦታ እዚ ዝፈሪ ዝተፈላለየ ዓይነት ፍርያት ናይ ሕርሻ ብዓንዲ ርእሱ ናብቲ ናይ ከተማ ዘሎ ዕዳጋ ወሪዱ ነቲ ከተማ ዘሎ ህዝቢ ኣብቲ ውሕስነት መግቢ ንምርግጋፅ ዓቢ ተራ ኣለዎ ማለት እዩ። እቲ ካልኣይን ኣገዳስን ኮይኑ ዘሎ ግን እዚ ናይ ገዛ ጀርዲን ዝበሃል እዩ። ልክዕ እዚ ናይ ገዛ ጀርዲን ድማ ልክዕ ከምኡ ኮይኑ ብስፍሓቱ ልክዕ ንእሽቶ እዩ። ግን እቲ ኣብቲ ገዛኻ ዘሎ ቦታ ከፋት ቦታ ማለት እዩ። ንዕኡ ተጠቂምካ ዝተፈላለየ ዓይነት ኣሕምልቲ ክኾኑ ይኽእሉ። እዞም ቀመማት ክኾኑ ይኽእሉ፣ ከም በዓል ሮዝማሪኖ፣ ከም በዓል ሰሌኖ፣ በርሰሚኖ፣ ጥረታት እውን ክኾኑ ይኽእሉ፣ እዞም ልዑል ትሕዝቶ ናይ መኣዛታት ዘለዎ ከምኡ ከተፍሪ ከለኻ ማለት እዩ። እንታይ እዩ ኣገዳስነቱ ኢኻ ክትመፅእ? ልክዕ ኣገዳስነት ኣሎ ድዩ? ኣለዎ፣ ብርግፅ ዓቢ ኣገዳስነት ማለት። ቀዳማይ ኣገዳስነቱ ኣብዚ ጀርዲን እዚ ወይ ኣብዚ ሕርሻ እዚ፣ ሕርሻ ናይ ገዛ ንብሎ ዘለና ናይቲ ስድራ ቤት ሕርሻ እዩ። ናይቲ ስድራ ቤት ስጋብ ዝኾነ ከዓ እቲ ስድራ ቤት እዩ ዘካይዶ ማለት እዩ። ስለዚ እንታይ ጥቕሚ ኣለዎ? ኣብቲ ስድራ ቤት ልምዲ ናይ ስራሕ ይህሉ ኣሎ ወይ ይመፅእ ኣሎ። ኣፍልጦ ናይ ሕርሻ ኣብኡ ይመፅእ ኣሎ። ምኽንያቱ ኣብኡስ ዓበይቲ ጥራይ ኣይኮኑን ዘለዉ ኣብቲ ስድራ፣ ንኣሽቱ እውን ኣለዉ። ስለዚ ኣፍልጦ ኣብ ሕርሻ ከዓ ይገብሩ ኣለዉ። ካልእ ፅልዋ እዩ። እንታይ እዩ እቲ ፅልዎ እንድሕር ኢልና ንኸባቢኻ ምፅላው ማለት እዩ። ኣብ ሓንቲ ገዛ ጀርዲን እንድሕር ደኣ ሃልያ፣ እዛ ጀርዲን እዚኣ ንኸባቢኣ ክትፀልሎ ዓቢ ተኽእሎ ኣሎ። ንኸባቢኣ ጥራይ ዘይኮነ ዋላ ኣብቲ ገዛ በፃሕቲ ዋላ ርሑቕ ክኾኑ ይኽእሉ ካብቲ ከባቢ፣ ግን በቲ ኣብቲ ገዛ ዝርእይዎ ተፀለውቲ ክኾኑ ይኽእሉ እዮም። እንታይ እዩ እሱ? እቲ ኣብቲ ገዛ ዝህቦ ጥቕሚ ብምርኣይ ተፀልዮም ኣብ ገዛኦም ልክዖም ክገብሩ ይኽእሉ። ካልእ እቲ ኣገዳሲ ንብሎ እቲ ቁጠባዊ ነገራቱ ማለት እዩ። እዚ እንታይ እንድሕር ደኣ ኢልና ቀዳማይ ነገር ወፃኢታትካ እዩ ዘድሕን ዘሎ። ከመይ እንድሕር ደኣ ኢልካ፣ ይውሓድ ይብዛሕ ኣብ መዓልታዊ ህይወትና ተጠቀምቲ ናይ ኣሕምልቲ ኢና። ስለዚ ኣሕምልቲ ካበይ ኢና ክንረኽቦም? ኣብ ገዛና ተዳሂልና ልክዕ ኣብ ዕዳጋ ክትከይድ። ኣብ ገዛኻ እንድሕር ደኣ ረኺብካ ግን ኣብ ዕዳጋ ዘኽይድ የብልካን። ኣብ ዕዳጋ ስጋብ ዘይከድካ ኣብ ገዛኻ ስጋብ ዝረኸብካዮ እንታይ ኮንካ ኣለኻ ማለት እዩ? ወፃኢታትካ ኣድሒንካ ኣለኻ። እዚ ጥራይ ኣይኮነን። እንተ ደኣ ብግቡእ ነቲ ሕርሻ ኣማዕቢልካዮ፣ ነታ ናይ ገዛኻ እየ ዝብል ዘለኹ፣ እቲ ተረፍ እውን ንዕዳጋ ክትሸጦ ትኽእል ኢኻ። ስለዚ ተወሳኺ ኣታዊ እውን ትረክብ ኣለኻ። ካልእ ኣገዳስነቱ እንድሕር ደኣ ኢልና ብዓቢኡ እዚ ናይ ገዛ ሕርሻ ንብሎ ዘለና ካብ ኩሉ ነገር ነፃ እዩ፣ ካብ ኬሚካላት ማለት እዩ። ኬሚካል ድኹዒ፣ ኬሚካል ዘለዎ ድኹዒ ትገብርና፣ ኬሚካል ዘለዎ ነገራት እውን ፀረ ባልዕ ድዩ ፀረ ፀሃይ ኣይትገብርን ኢኻ። ስለዚ እንታይ ባህርያዊ፣ ባህርያዊ ስጋብ ዝኾነ ከዓ እቲ ካብኡ ትረኽቦ ፍርያት ማለት እዩ ውሑስ እዩ። ስለዚ ውሑስ መኣዛዊ መግቢ ከዓ ኣብ መኣድኻ ኣለካ ማለት እዩ። ስለዚ ዓቢ ኣገዳስነት እዩ ዘለዎ። የቐንየልና ኣቶ ተስፊት። ቀፂልና ናብ መደብና ክነብለኩም ኢና። ሰናይ ምክትታል። ካብ ኣስመራ ንደቡብ 14 ኪሎ ሜተር ርሒቓ እትርከብ ዓዲ ሓውሻ ብየማነ ጸጋም ዝተፈላለዩ ባህርያዊ ጸጋታት ኣማእኪልዋ ይርከብ። ካብ ጸሊም ጽርግያ ብዙሕ ከይረሓቐ ዝሃነጾ ቤቱ ንምልማዕ ዝወሰዶ ተበግሶ ሎሚ መግቢ ካብ ቤቱ፣ ጸግኡ ካብ ቀረብኡ ንካልኦት ብእወታ ክጸሉ ክኢሉ ኣሎ። ጎደሎነት ኣይስምዖን እዩ። እታ ኣብ ቃልሲ ልኡላውነት ዝኸፈላ እግሪ ንሓንቲ መዓልቲ እውን ከም ስንክልቲ ሓሲብዋ ኣይፈልጥን። ይሰርሕ፣ ይጽዕር። ካብ ትማሊ ሎሚ፣ ካብ ሎሚ ጽባሕ ናብርኡ የመሓይሽ። ምስግና መንግስተኣብ። ምስግና ኣባል ካልኣይ ዙርያ ሃገራዊ ኣገልግሎት እዩ። ካብዛ ተወሊድላ ዝዓበየ ዓዲ ሓወሻ ባህሊ ስራሕ ደሊቡ ሃገር ትሓቶ መሊሱ ኣብ ልምዓት ውስጠ ቤት ሕርሻ ይሰርሕ ኣሎ። ስፍሓትን ንውሓትን ቦታ ከየገደሶ ብውሕሉል ምሕደራ ዝተፈላለዩ ልምዓታዊ ንጥፈታት ኣብ ቤቱ የካይድ ኣሎ። እዛ ኣብ ቀረብኡ እትርከብ ጎቦ ናብ ባህርያዊ ጸጋ እዩ ቀይርዋ። ተሪር መሬት ቀዲዱ ከትርን ዛላን ሃኒጹ፣ ማይ ኩዖ ብምፍዋስ ቅድም ቀዳድም ማይን ሓመድን ዓቂቡ፣ ጥብ ዝበለት ማይ ኣብ ግራቱ ከም ዝዓርፍ ድማ ገይሩ። ብሳላ ጻዕሩ ንቤቱ ናብ ሓምላይ ቀይርዋ። በዚ እውን ከይተደረተ ናብ ንህብን ደርሆን ተሰጋጊሩ። ቤቱ ሓመልማል፣ ለምለም፣ ንምንባራ ምችእቲ ጽሩይ ኣየር ዝርከባ ናብ መናፈሻ ተቐይራ ትርከብ። ሱር ናይዚ ዓቢ ዓወት ብምዕቃብ ሓመድን ማይን እዩ ዝፍልም። ዛልየ ምስ ዛለኽዎ ኣርባዕተ መደብ ገይረ፣ ኣርባዕተ መደብ ምስ ገበርኩ፣ ድሕሪ ኣርባዕተ መደብ እቲ ኣብ ክራማት ዝመጽእ ማይ ብዘይቀልዓለም ብዙሕ ውሕጅ ይመጽእ፣ ብዙሕ ጻዕሪ ከኣ ተጻዒርዎ። ኩለን እተን ካብ ጎቦ ዝመጻ ማይ ከኣ ናብዚ ካንሸሎ ከም ዝኣትዋ ገይረየን። ኣብዚ ካንሸሎ ከም ዝኣትዋ ምስ ገበርኩ፣ ኣብዘን ኣርባዕተ መደብ፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ እንዳለይለለት መደብ፣ ነዚ ኩሉ እዚ ኣትክልቲ ክገብረሉ ጀሚረ። ኣትክልቲ ክገብረሉ ምስ ጀመርኩ፣ ኣብ ውሽጢ ዓመታት ቁሩብ ለውጥታት ርእየሉ። ለውጥታት ስለ ዝረኣኹሉ ሕጂ መሊሸ እንዳዛለኹ፣ እቲ ሓሙኽሽትታት ገለ ድኹዒ እንዳገበርኩ፣ ገለ እንዳገበርኩ፣ ዛሊና ምስ ደቀይ ኣሎ። ምናልባት ወደይ ኤሊ ዝበሃል ኣሎ፣ ተምሃራይ ደሎ ሕጂ። ምስኡ ኮይና እንዳዘለና፣ ጓለይ እውን ኣላ ክርስቲ ትበሃል። ሕጂ ኣብዚ ዘለዎ ግዜ ኣለዉ። ኣብ ከምዚ ክበጽሕ ክኢሉ እዚ ዘይቲ እውን ማለት እዩ። ትሕጃ ንናይ ስግኣት እዋን በዳሂ ኩነታት እዩ ዘሰጋግር፣ ውሕስነት ዓቕሚ እውን የረጋግጽ። ብግዜ ክራማት ዝተዋህለለ ማይ ነቲ ኣብ ግዜ ሓጋይ ዘጋጥም ነቕጺ ንምልማዕ ይሕግዝ። ብተወሳኺ እውን ቀረብ ማይ ንምውሓስ ናይ 140 እትሕዝ ባስካ እዩ ሃኒጹ። እቲ ስራሕ ዝገበርክዎ ድማ ዛልየ ምስ ወዳእኹ፣ ብድሕሪኡ ንሓጋይ ክኾነኒ ዝብል ሓሳብ ሓሲበ ኸኣ ባስካ ክኹዕት ጀሚረ። ባስካ ኩዒተ፣ እዛ ባስካ እዚኣ ናይ 140 ፊስቶ ትሕዝ ገይረ፣ 140 ፊስቶ ትሕዘለይ ምስ ኮነት፣ ዳርጋ ካብቲ ሓደ ካብዘን ትርእይወን ዘለኹም ገዛታት ትመልኣለይ። ምስ መልኣትለይ፣ ካብቲ ሓጋይ ዘሎ ግዜ ኸኣ ካብኡ እንዳስተኹ ነዚ ኣትክልቲ ክገብር ጀሚረ። ኣትክልቲ ክገብር ምስ ጀመርኩ፣ ኣትክልቲ ይኸውን ክጸድቕ ዝጅምር ኣብቲ ሓጋይ ካብ ባስካይ እናግበርኩ ከስትዮ ይሓጊ ማለት እዩ። ብድሕሪኡ እውን ኣብ ባስካ ዝውድኣኒ ግዜ እውን ዲጋ ኣሎ፣ ብኣድጊ ገይረ ዘምጸሉ ግዜ ዲጋ ኣሎ። ካብ ዲጋ እውን ክልተ ኣድጉ ነይሮምኒ፣ ብክልተ ኣድጉ ገይረ ካብ ዲጋ የምጽእ። ብኸምኡ ገይረ ንደቀይ ነይሮም፣ ምስ ደቀይ እንዳተሓጋገዝኩ ብኸምዚ ገይርና ኣጽዲቕናዮ። ድሕሪ ምድላው መሬት ዝመጽእ ምትካል ፈልሲ፣ ነዚ ክውን ንምግባር ናብ መደበር ፈልሲ መርሓኖ ብምምራሕ ዘድልዮ ፈልሲ ከም ዝረክብ እዩ ዝገልጽ። ኣትክልቲ ክገብረሉ ዝጀመርኩ ካብ ሚኒስትሪ ሕርሻ ኮይኑ፣ ኣብ ዓዲ መርሓኖ የምጽኤዮ። ኣብ ሚኒስትሪ ሕርሻ ኣብ መርሓኖ ከምጽእ ከለኹ፣ እቲ ንዓይ ክጠቕመኒ ዝብሎ ኣጋጣሚታት ሓሲበዮ እውን ኣይኮንኩን፣ ግን ክኾነኒ ኢለ ዝሓሰብክዎ ልክዕ ልዕሊ 70 ዝኾና ጎይሶ፣ 70 ዝኸውን ጎይሶ ተኺለ። 70 ዝኸውን ጎይሶ ምስ ተኸልኩ፣ ብድሕሪኡ እውን እዚ ዘይቲ እውን ክሳብ 21 ተኺለ። ውጽኢቱ ከኣ ርእዮ፣ ናይ ብሓቂ ብዘይቀልዓለም ጽቡቕ ውጽኢት። ከምኡ እውን ቡን ክሳብ ሽዱሽተ ሓባ ዘርእየን ብዘይቀልዓለም ውጽኢታዊ ዝብል ኣምር ኣለኒ። ምኽንያቱ ከይተሰከፍካ ትሓልፎ ዓመት ምሉእ፣ 2 ዓመት ምሉእ ካብ ገዛኻ እናወሰድካ ትነብረሉ ባይታ ፈጢረ ማለት እዩ። በዚ ከምዚ ከኣ ህይወተይ እመርሕ ኣለኹ፣ ናብራይ ከኣ እመርሕ ኣለኹ ማለት እዩ። ብምዕቃብ ሓመድን ማይን ዝለምዐ ኣግራብን ፍረታትን ናብ ካልእን ዝሰፍሐ ሕርሻ ዝደረኾ ሓረስታይ ምስግና፣ ኣብ ኣእምሮኡ ኣናህብ ከፍሪ ሓሳብ ኣበገሰ። ዘይቲ እውን ምስ ገበርኩ፣ ደሓር ተወሳኺ እውን ዘይቲ እውን ኣብ ጽቡቕ ምስ በጽሐ፣ ሓደ ሓሳብ መጺኒ። ብድሕሪኡ እቲ ሓደ ሓሳብ ከኣ መሊሸ፣ ዋ፣ እዘን ገዛውቲ ትሪእወን ዘለኹም ኣርባዕተ ፍኒስተራ ነይረን። ኣርባዕተ ፍኒስተራ ስለ ዝነበረን ብድሕሪኡ ነዘን ኣርባዕተ ፍኒስተራ ቆፎ ከደ ይገብረለን ኢለ ቆፎ ብዒባ ሰሪሐ ኣርባዕቲአን ገጢመለን፣ ኣርባዕተ ከዓ ንህቢ እትየለን። ንህቢ ምስ እተኹለን ብዘይከላዓለ ንዓይ ኮይነስ ንዕዳጋ እውን ንኸውን ክሳብ እውን ንፈውሲ ኢሎም መፂኦም ዝወስድዎ ሰባት ኣለዉ። ንፈውሲ ኢሎም ስለ ዝወስድዎ ብጣዕሚ ውፅኢታዊ እንታይ ባህሪ ኣለዎ? ብዒባ ዝተሰርሐ ቆፎ ስለ ዝኾነ ኣዝዩ ፅቡቅ እዩ። ፅቡቅ ንጥዕና ኣዝዩ ፅቡቅ ስለ ዝረኸብኩሉ መምልሲ ስራሕ እንዳሰሓበኒ፣ እንዳሰሓበኒ፣ እንዳሰሓበኒ ስለ ዝኸደ ኣብ ካንሸሎይ ብኸምዚ ገይረ ከዓነ ከፍሪ ጀሚረ። ንነፍሰይ ኮይነስ ንዕዳጋ እውን ብዘይቀልዓለ የውፅእ ክሳብ 40 ኪሎ፣ 50 ኪሎ፣ ክሳብ 50 ኪሎ ዝኸውን ኣብዚ እዋን እዚ እውን ሸይጠ ኸውን። ቀሊል ኣይኮነን። ካብ ኣርባዕተ ሓሙሽተ ንህቢ፣ ካብ ኣርባዕተ ንህቢ። እቶም ኣርባዕተ ኣዝዮም ፅቡቃት እዮም፣ ንፉዓት እዮም። ብዘይቀልዓለም ከዓ ዝገብረሎም ነገራት ወይ ነፍሲ ሓጋይ ኢኻ ሕሉ ተብሎም እምበር እንዳሰሓበካ፣ እንዳሰሓበካ ስለ ዝኸይድ ኣብ ካንሸላኻ ትገብሮ ተምፅኦ ፀጋሲ ብዙሕ እዩ። ጥቕሚ ዘለዎ ብዙሕ ከዓ ረብሓ ኣለዎ። ኣብ ካንሸላኻ ተምፅኦ ሲ ብዙሕ ፀጋታት ኣለዎ። ብውሑድ ዓቕሚ ዝተበገሰ መፍረ ደርሁ እውን ኣብዛ ቤት ክስስና ከም ዝኽእላ ኣረጋጊጹ እዩ። ኣብ ፈተነ እውን ብኣማኢት ዝቑጸራ ደርሁ ኣፍርዩ ነይሩ እዩ። ውሁድ ሕርሻ ዝበሃል ከምዚ ኣብ ረድዮ ኣብ ገለ ንሰምዖ ንሕና ኣብ ገዛና ሲ ከም በዓል መዓር መሳሊ እኹል መዓር ኣለና። ደርሁትን ኣለዋና። ደርሁት እኳ ንዕዳጋ እንተዘይኮናት ንነፍስና ዝኾና ኣለዋና። መዓር ግን ንነፍስና ኮይናት ንዕዳጋ ኢና ንኸውን። ስለዚ ከምኡ እውን ኣትክልቲ ከም በዓል ዕፉን መሳሊ፣ ኣሕምልቲ እዚ ዝኩን መሳሊ፣ ዝተፈላለየ መኣዛታት ዘለዎ፣ ቪታሚናት ዘለዎ ኣትክልቲ ኣለና። ስለዚ ምስ ከምዚ ጌርና ምስቲ ሚኒስትሪ ሕርሻ ዝብሎ ውሑድ በለ ጌርና በቲ ዓቕምና ነፍቅዶ ኣለና ማለት እዩ። ብውሑድን ውሱንን ቦታ ኣተስፋዊ ውፅኢት ሕርሻ ሓረስታይ ምስግና መንግስተኣብ ነዚ ዓወት ንምጉንጻፍ ከቢድ ዋጋ እዩ ከፊሉ። ብዕላማ ምጉዓዝን ምቕጻልን ምስጢር ዓወት ስለ ዝኾነ ዛጊት ኣብ ቅድሚኡ ብድሆታት የለውን ማለት ግን ኣይኮነን። ሕጂ ብዛዕባ ብድሆታተይ ክዛረብ እንድሕር ኮይነ ሲ፣ ኣነ ከም ትሪኦ ኣንሃብ ኣለዉ ኣብዚ ቆፎ እንተትረክብ ምወሰኩሎም። ቆፎ ዘመናዊ ቆፎ እንተንረክብ ዋላ እውን ኣብዚ ጠልጠል ኣቢልካ ኣብዚ ሓደ ሓደ ወሳሲኽካ ሲ ምወሰኹልና እሞ ኣብቲ ቆፎ ጭቃ ስለ ዝኾነ ዒባ ስለ ዝኾነ ሕጂ እቲ ዘመናዊ ጌርናስ ቁሩብ ዶ ኾን ከዓ ምወሰኽና ዝብል ሓሳብ ኣለኒ። ጥሙር ኣነባብራ ዘለዎ ሕብረተሰብ ኤርትራ ንዕዉት ስራሕ ብቅዱስ ቅንኢ ይስዕቦ እዩ። ምትሕግጋዝን ምድግጋፍን ኣካል ባህሉ ስለ ዘቐየሩ ድማ ነቲ ናይ ውልቂ ዓወት ከም ናይ ሓባር ዓወት የስተማቕሮ። ሚኒስትሪ ሕርሻ እውን ከም ኣተሓሳስባ ኩሉ ብሓባር ምስራሕን ብሓባር ምዕዋትን ከስርጽ እዩ ዝጽዕር። ሓረስታይ ምስግና ኣብ ከባቢኡ ዝርከቡ ሰባት እንታይ ጽልዋ የሕዲሩ ይኸውን? መጺኦም ከዓ ማራ ተደኒቖም ዝኸዱ ኣለዉ። ከምዚ ዶ ክንገብር ይብሉ። ግበሩ ኢልና ኣተባቢዕና ንሰዶም ሰባት መሊኦም ኣለዉ። ከምዚ ክገብሩ ኢሎም ዝፈተኑ ሰባት ኣለዉ። ኣብዚ መጺኦም ኣዝዮም ዝተባብዑ ገሪምዎም እዮም ዝኸዱ። ስጋብ ገሪምዎም ዝኸዱ ሰባት ኣለዉ። ስጋ ከመይ ጌርካ ትሰርሖ? ከመይ ኢኻ ትገብሮ? እዚ ኢሎም እውን ዝድነቑ ሰባት ኣለዉ። እዚ ኣብ ካንሸለና እዚ ሰሪሕና፣ ኣብ ካንሸለና ጌርና፣ ብኻንሸለና ክንነብር ምዃንና፣ ብኻንሸለና እትዋትና ማዕረ እቲ ሰራሕተኛ ክነእቱ ምዃንናስ ኣነ እተኣመን እየ። ምኽንያቱ ኣብ ካንሸለኻ እንድሕር ፀፈርፈር ኢልካ፣ እንድሕር ሰሪሕኻ፣ እንድሕር ደኺምካ ሲ፣ ከምቲ ሰራሕተኛ ዘእትዎ ተእቱ ትኽእል ኢኻ፣ ልዕሊኡ እውን ተእቱ ትኽእል ትኸውን። ስለዚ ኣብዚ መጺኦም ብዙሓት ሰባት ዝግረሙ ኣለዉ፣ ብዙሓት ተገሪሞም ይኸዱ፣ ከምዚ ናትካ እሞ ክንገብር ኢና ዝብሉ ዝፈተኑ ኣለዉ። ገና እውን ሕጂ ምኽሪ ንህቦም ኣለና። ኣብዚ ዝባና ዓዲ ደይቦም ከምኡ ክንገብር ኢና ዝብሉ ሰባት ኣለዉ። ክገብሩ ከዓ ተስፋ ንገብር። ሕቑኡ ዝቐሰነ፣ ቤቱ ዝኣመነ፣ ወፊሩ ብሰላም ይምለስ፣ ብፍቕሪ ይነብር፣ ዝረኸቦ ኣመስጊኑ ድማ ናብ ካልእ የቋምት። በዓልቲ ቤት መብራህቲ ገዛ እያ። ኣብ ጎኒ ዕዉት ሰብኣይ ድማ ናይ ዓንዲ ሕቖ ተራ ኣለዋ። ብጻዕሩ ማለት እዩ ናይ ምስግና ዝተፈላለየ ዓይነት ኣግራባት ተኺሉ ንባዕልና ኮይንናሲ ንዕዳጋ ዝኾነሉ ኣሎ። ሓደ ሓደ ከም ጌሶ ገለ መሳሊ ንዕዳጋ ነቕርብ ኢና። ደቀቕቲ ነገራት ከም በዓል ኣሕምልቲ፣ ዝኩኒ፣ እዚ ሸዊት ዕፉን መሳሊ ከኣኒ ኣብ ክንዲ ገዚእና ነምጽእ ካብዛ ካንሸሎና ቁርጽ ኣቢልና ንጥቀም። ከምኡ እውን ደርሁ ኣለዋና። እተን ደርሁ ከኣኒ ብእንቋቑሖ ይኹን ብማሕረድቲ ንነብስና ንኽእለለን። ብዙሓት እኳ ኣይኮናን፣ ነብስና ግን ንኽእል ኢና። ብዝያዳ ኸኣ ኣናህብ ኣለውዎ። እዞም ኣናህብ እዚኦም እቲ ቆፎ ባዕሉ እዩ ሰሪሑ ኣቕሪብዎ። ከምቲ ናይ ቀደም ናይ ኣዴታትና ናይ ባህላዊ ቆፎ ገይሩ ሰሪሑ ጽቡቕ ውጽኢት መዓር ንረኽበሉ ኢና። ሕጂ ንዓና ዘድልየና ቆፎ ኣናህብ ተወሳኺ ጌርካ እቲ ኣታዊታትካስ ክትውስኽ፣ ኣታዊታትካ ከተማዕብል፣ ብጀካ እዚኣ ኣታዊት ዋላ ሓንቲ ነገር የብልናን። ምስግና እውን ምስቲ ዘለዎ ናይ ስንክልና ካልእ ካልእ ስራሓት ክሰርሕ ስለ ዘይክእል፣ ዋላ ክእለት እንተሃለዎ፣ ኣለዎ እንዲ ክእለት፣ ግን ካልእ ብሕጂ ስራሕ ክሰርሕ ስለ ዘይክእል፣ በዛ ካንሸሎ እዚኣ ጌርና ነዚአን ዘለዋና ደቀቕቲ ነገራት እንዳወሰኽና፣ እታ ዘላ ቦታ መሊኣ ስለ ዝኾነት፣ ሸልፊ ጌርና፣ ነትኹል ጌርና ናይ ኣሕምልቲ ፍረታትን ኣታዊና ከነማዕብል ንሓስብ። ስራሕ ክብረት እዩ። ዕግበት ይፈጥር፣ ኣካላውን ኣእምራውን ጥራይ ዘይኮነ፣ ቁጠባዊ ረብሓ እውን ይስስን። እቲ ካብ ውልቀ ሓረስቶት ዝርከብ እቶት ከኣ ኣብ ጃምላ ቁጠባ ሃገር ግድኡ ቀሊል ኣይኮነን። ሓረስታይ ምስግና መንግስተኣብ ኣብዛ ውስንቲ ዘልምዓ ዘሎ ሕርሻዊ ምህርቲ ኣብ መነባብርኡ እንታይ ኣበርክቶ ፈጢሩሉ ይርከብ? ብዛዕባ መነባብሮይ ክዛረብ እንተኾይነ፣ ማለት ንደቀይ የምህረላ ኣለኹ። ደቀይ ብዝለዓለ ደረጃ ክበጽሑ ላዕሊ ታሕቲ ንብሉ ኣለዉ። ልክዕ በዛ ካንሸለይ ይነብር፣ በዛ ካንሸለይ ከኣ ከምቲ ሰራሕተኛ መንግስቲ ልክዕ ልዕሊኡ እንተ ደይ ኮይኑ ትሕቲኣ እትወላኒ። ብኸምዚ ገይረ ከኣ ደቀይ መነባብሮይ ጽቡቕ ኣብ ህይወተይ ዝነብረሉ፣ ኣብ ዝምገበሉ ኹን፣ ዝበልዓሉ ኹን፣ ዝሰትየሉ ኹን፣ ኩሉ ኣብ መነባብሮይ ኣብ ገዛይ ብኻንሸለይ ከም ዝነብር ተኣሚነ፣ ብኻንሸለይ ከኣ እነብር ኣለኹ። እቲ ብመስርሕ ደው ከይበለ ዝቕጽል መደባት ልምዓት ኣብ ሓደ ወቕቲ ደው ዝብል ኣይኮነን። ብዝረኸቦ ከይዓገበ ናብ ዝያዳ ዓወት ይግስግስ። መጻኢ መደባት ሓረስታይ ምስግና መንግስተኣብ ሰፊሕ ምዃኑ እዩ ዝገልጽ። መጻኢ መደባተይ ተኾይኑ፣ ትሪእዋ ዘለኹም እዛ ካንሸሎ ብኣትክልቲ ዓበይቲ ገረባት መሊኣ እያ። ዓበይቲ ገረባት ስለ ዝመልአት፣ ኣነ ኸኣ ከም ሸልፊ ገይረ፣ ልክዕ ላዕሊ ገይረ፣ ትኹል ገይረ፣ ኣትክልቲ፣ ዝተፈላለየ ዓይነት ኣትክልትታት ገይረ ከዕብዮ፣ እዛ ካንሸሎ ከዕብየላ፣ ክውስኸላ፣ ነቲ ኣትክልቲ ክውስኸሉ መደባት ኣለኒ። ቆጽሊ ጌሶ ኣብ ዓመት ክልተ ግዜ ክቑረጽ ይኽእል። ብዋጋ ክረአ እንከሎ ድማ ንሓደ ኪሎ ካብ 80 ክሳብ 100 ናቕፋ ኣቢሉ ይሽየጥ። 10 ዓመት ዝገበረ ገረብ ዘይቲ እውን ኣብ ዓመት ካብ ሓደ ኩንታል ክሳብ ኩንታልን ፈረቓን እቶት ይርከቦ። ብመንጽር ዋጋ ክረአ እንከሎ ድማ ብገምጋም ንሓደ ኪሎ ካብ 10 ናቕፋ ክሳብ 15 ናቕፋ ይበጽሕ። እዛ ንዕዘባ ዘለና ካንሸሎ ክትረኽቦ እትኽእል ኣታዊ ኣቃሊልካ ዝረአ ኣይኮነን። ዝኸበርኩም ተኸታተልቲ መደብና፣ ካብ ዝጸንሐ መደብ ተማሂርኩም ክትኮኑ ተስፋና እዩ። ኣብ ዝቕጽል መደብ ፍረ ጻዕሪ ብኻልእ ትሕዝቶ ክሳብ ንራኸብ፣ ሰላም ቅነ።